ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ንሎሚ ሰንበት ባሕቲ መስከረም ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ምሳኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ፕረዚደንት ኢሳያስ ኣፈወርቂ ኣብ ዋዕላ ሽርክነት ቻይናን ኣፍሪቃን ምስታፍ ቤይጂንግ ኣትዩ። ብምኽንያት ዝኽሪ መበል 63 ዓመት ምጅማር ብረታዊ ቃልሲ ህዝቢ ኤርትራ ባህላዊ ምርኢት ቀሪቡ። ኣብ ንኡስ ዞባ ተሰነይ ዝናብን ውሕጅን ኣብ መንበሪ ኣባይትን ትሕተ ቅርጺ መጓዓዝያን ጉድኣት ኣውሪዱ። ኣብ ዜናታት ወጻኢ፣ ኤውሮጳዊ ሕብረት ንዲፕሎማስያዊ ዝምድናታት ኣብ ሓደጋ ዘእቱ ንጥፈታት የካይድ ከም ዘሎ መንግስቲ ቬኔዙዌላ ከሲሱ። ቻይናን ፊሊፒንስን ኣብ ባሕሪ ደቡብ ቻይና ብመንጎ መራኽበን ዘጋጠመ ምግጫው ይወቓቐሳ ኣለዋ። ኣብ ሩስያ 22 ሰባት ኣሳፊራ ትጓዓዝ ዝነበረት ሄሊኮፕተር ምውዳቓ። ዝርዝር ዜና። ፕረዚደንት ኢሳያስ ኣፈወርቂ ብዕድመ ፕረዚደንት ህዝባዊት ሪፓብሊክ ቻይና ሺ ጂንፒንግ ኣብ ታሽዓይ ዋዕላ ሽርክነት ቻይናን ኣፍሪቃን ማለት ፎካክ ንምስታፍ ሎሚ ብኣቆጻጽራ ቻይና ሰዓት 9 ቅድሚ ቀትሪ ከተማ ቤይጂንግ ኣትዩ። ፕረዚደንት ኢሳያስ ኣፈወርቅን ምስኡ ዝተጓዕዘ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ዝርከቦ ልኡኽ ኣህጉራዊ መዓርፎ ነፈርቲ ቤይጂንግ ኣብ ዝኣተወሉ ብናይ ክብሪ ሰልፊ ዝተሰነየ ኣቀባብላ ተገይሩሉ። ኣብዚ ካብ 4 ክሳብ 6 መስከረም ዝቃናዕ ዋዕላ መራሕቲ ቻይናን ኣፍሪቃን ከምኡ እውን ቅድሚኡ ብደረጃ ሚኒስተራት ጉዳያት ወጻኢ ዝቃናዕ ኣኼባታት ኣብ ምድንፋዕ ዝምድናታትን ሽርክነታዊ ልምዓታዊ ምትሕግጋዝ ዘተኮረ ዘተ ክካየድ እዩ። ጎኒ ጎኒ እዚ ዋዕላ ፕረዚደንት ኢሳያስ ምስ ፕረዚደንት ህዝባዊት ሪፓብሊክ ቻይና ሺ ጂንፒንግ ከምኡ እውን ምስ መራሕትን ሰበ ስልጣንን ካልኦት ሃገራት ክልተኣዊ ርክባት ከም ዘካይድ ተፈሊጡ ኣሎ። ቅድሚ 24 ዓመታት ዝተበገሰ ዋዕላ ሽርክነት ቻይናን ኣፍሪቃን ማለት ፎካክ ኣብ ነፍሲ ወከፍ 3 ዓመት በብእብረ ኣብ ቻይናን ኣፍሪቃን ይቃናዕ። ናብ ካልእ ዜና ምስ ንሰግር፣ ሎሚ ባሕቲ መስከረም ዝኽሪ መበል 63 ዓመት ምጅማር ብረታዊ ቃልሲ ህዝቢ ኤርትራ እዩ። ብምኽንያት ዛዕባ እዚ ዕለት ድማ ኣብ ኣስመራ ባህላዊ ምርኢት ቀሪቡ። ወኪል ኤሪና ዳንኤል ወልዱ ዘዳለዎ ትሕዝቶ ኣሎ፣ ፎርቱና ዓንዶም ከተቕርቦ እያ። ብምኽንያት ባሕቲ መስከረም ዝኽሪ መበል 63 ዓመት ምጅማር ብረታዊ ተጋድሎ ህዝቢ ኤርትራ፣ ትማሊ 31 ነሓሰ ኣብ ሰዓታት ምሸት ኣብ ኣስመራ ሲኔማ ሮማ ባህላዊ ምርኢት ቀሪቡ። ኣብቲ ንኣስታት ሰዓትን ፈረቓን ብኣገልግሎት ቴሌቪዥን ኤርትራ ብቐጥታ ዝተፈነወ መደብ፣ ኣብ እዋን ብረታዊ ቃልሲ ዝተደርፈ ጣዕመ ዜማታት ብገዳይምን መንእሰያትን ስነ ጥበባውያን ቀሪቡ። ኣብቲ መሰናድኦ ብዝተፈላለየ ቋንቋታት ሃገርና ዝተደርሰ ግጥምታት፣ ከምኡውን ንጉዕዞ ሓርነታዊ ቃልሲ ዘንጸባርቕ ኣዘንታዊ ትልሂት ቀሪቡ። ነቲ ባህላዊ ምርኢት ሚኒስተራት ዝርከብዎም ላዕለዎት ሰበ ስልጣን መንግስትን ግንባርን፣ ከምኡውን ካብ ውሽጥን ወጻእን ዝመጹ ዕዱማት ብኣካል ተረኺቦም ተዓዚቦሞ። ባሕቲ መስከረም ዝኽሪ መበል 63 ዓመት ምጅማር ብረታዊ ተጋድሎ ህዝቢ ኤርትራ፣ ኣብ ሪያድን ጅዳን ስዑዲ ዓረብ፣ ከምኡውን ካይሮ ግብጽን ካልኦት ሃገራትን ብምዕሩግ ኣገባብ ከም እተዘከረት ካብቲ ቦታ ዝበጽሓና ሓበሬታ ኣፍሊጡ። እዚ ከምዚ ኢሉ እንከሎ፣ ህዝባዊ ግንባር ንዴሞክራስን ፍትሕን ብኣጋጣሚ ባሕቲ መስከረም 2024 ኣብ ዘውጽኦ መግለጺ፣ መበል 63 ዓመት ዝኽሪ ምጅማር ብረታዊ ቃልሲ ኣብ እነኽብረሉ እዋን፣ እቲ ትማሊ ከቢድ ዝነበረ ዝሰዓርናዮ፣ እዚ ሎሚ እውን ከቢድ ዝመስለና ግድላት ህንጸት ሃገር፣ ኣውራ ድማ ምርግጋጽ ልምዓትን ምህናጽ ሓያል ቁጠባን ክንስዕሮ ምዃንና ስለ ዝምህረና፣ ተኣማሚንና መኽሰባት ተጋድሎና ዓቂብና ብተወፋይነት ክንሰርሕ ከም ዝግባእ ኣስሚሩሉ። ባሕቲ መስከረም 1961፣ ህዝቢ ኤርትራ ንፖለቲካዊ ቃልሱ ናብ ሓድሽ ምዕራፍ መኸተ ዘሰጋገረላ፣ ንዕጥቃዊ ተጋድሎ ኣሃዱ ዝበለላ ኣገዳሲት ዕለት እያ። ካልእ ሕርያታት ስለ ዘይነበሮ፣ ተገዲዱ ዝወሰዶ ከቢድ ውሳነ ኸኣ እዩ። ምኽንያቱ፣ ኣብ ገዛእ ዓቕሙ ተኣማሚኑ፣ ምስ ዘይዳረጎም ጸላእቲ ክገጥም ምውሳኑ ቀሊል ስለ ዘይነበረ፣ ሽዑ ዓንዳርነት ዝወሰድዎ ክዕወት ዘይክእል ከንቱ ፈተነ ዝመስሎም ውሑዳት ኣይነበሩን። ይኹን እምበር፣ ንቕድሚት ምስጓም፣ ንድሕሪት ምምላስ፣ ምውዳቕ ምትንሳእ እናገጠሞ፣ እናተመኮረ፣ ብቑዕ ውድብን መሪሕነትን ፈጢሩ፣ ሓይሉ ከራብሕ፣ መላእ ዓቕሚ ህዝቢ ከኸትትን ስለ ዝኸኣለ፣ ሓደ ካብ ውሑዳት መወዳድርቲ ዘለዎ ዕዉት ቃልሲ ንሓርነት ክኸውን በቒዑ እዩ። እዚ ን30 ዓመታት ዝተኻየደ መሪር ተጋድሎ፣ ብውሽጣዊ ማሕለኻታትን ዝበራረዩ ዝርያታትን ከቢድ ዋጋ ዘኽፈለና ይኹን እምበር፣ ኣብ ምድልዳል ሃገራዊ መንነትና፣ ኣብ ምዕማቕ ማሕበራዊ ስኒት ህዝብና ኣግኣዚ ተራ ተጻዊቱ እዩ። ባህሊ ተበጃውነትን ክትኣምኖ ዘጸግም ርእሰ ምርሳዕ፣ ተወፋይነት፣ ጻዕረኛነት ወዘተ ኣብኡን ሽዑን ዝተኾስኮሱ ክብርታት እዮም። ሎሚ መበል 63 ዓመት ዝኽሪ ባሕቲ መስከረም ኣብ እነኽብረሉ እዋን፣ እቲ ትማሊ ከቢድ ዝነበረ ዝሰዓርናዮ፣ እዚ ሎሚ እውን ከቢድ ዝመስለና ግድላት ህንጸት ሃገር፣ ኣውራ ድማ ምርግጋጽ ልምዓትን ምህናጽ ሓያል ቁጠባን ክንስዕሮ ምዃንና ስለ ዝምህረና፣ ተኣማሚንና መኽሰባት ተጋድሎና ዓቂብና ብተወፋይነት ክንሰርሕ ይግባእ። እዚ ከምዚ ኢሉ እንከሎ፣ ብምኽንያት ዝኽሪ ባሕቲ መስከረም ምጅማር ብረታዊ ቃልሲ ህዝቢ ኤርትራ፣ ብ30 ነሓሰን 1 መስከረምን ኣብ ኣስመራ ወለንታዊ ልግሲ ደም ተኻይዱ። በዚ ኣባላት ህግደፍ ዞባ ማእከል፣ ኣባላት ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎት፣ ኣባላት ሞያ ስልጠና ፖሊቴክ፣ ከምኡ እውን ኣባላት ምምሕዳር ንኡስ ዞባ ሰምበል ዝወሰዶ ተበግሶ ብድምር 245 ከረጺት ከም ተለገሰ ሓላፊ ኣገልግሎት ልግሲ ደም ኣብ ሃገራዊ ባንክ ደም ኣቶ መሓሪ ኣብርሃም ኣፍሊጡ። ብወለንታ ዝልገስ ደም ኣብ እዋን ሓደጋን ሕርስን ዘጋጥም ብርቱዕ መድመይቲ ንምትካእ ኣብ ርእሲ ዘለዎ ረብሓ ለገስቲ እውን ብዘይ ክፍሊት ኩነታት ጥዕኖም ክፈልጡ ከም ዝሕግዝ ብምጥቃስ፣ እቲ ዝተወስደ ስጉምቲ ተምሃሮ ኣብ ክረምታዊ ዕረፍቲ ብምህላዎም ክኽሰት ንዝኽእል ሕጽረት ንምቅላል እጃም ከም ዘለዎ ገሊጾም። ኣቦ ወንበር ማሕበር ምትሕግጋዝ ቀዳማይ ዙርያ ሃገራዊ ኣገልግሎት ኣቶ ጀማል ሳልሕ ብወገኑ፣ ዕላማ እቲ ተበግሶ ንዝኽሪ ምጅማር ብረታዊ ቃልሲ ዘለዎም ክብሪ ንምግላጽ፣ ከምኡውን ብሰንኪ ስእነት ደም እትጠፍእ ህይወት ንኸይትህሉ ከም ዝኾነ ብምሕባር፣ ኣባላት ማሕበር ንዘርኣይዎ ቅሩብነት ሞጊሶም። ኣብቲ መደብ ዝተሳተፉ ብግዲኦም፣ መደባት ሃገራዊ ባንክ ደምን ሃገራዊ ማሕበር ወለንታውያን ለገስቲ ደምን ንምዕዋት፣ ኩሉ ኣካል ሕብረተሰብ ተርኡ ከዕዝዝ ተላብዮም። ኣብ ንኡስ ዞባ ተሰነይን ከባቢያን ብ28 ነሓሰ ኣብ ሰዓታት ምሸት ብዝወቕዐ ዝናብን ዘስዓቦ ውሕጅን ኣብ ምምሕዳራት ከባቢ መስከረም፣ ሰውራ፣ ሰላም፣ ሽዕብ፣ ፍትሒ፣ ታላታት ዓሸርን ስትሞን 369 ኣጓዱን መረባዕን ዘጠቓለለ መንበሪ ኣባይቲ ዓንዩ። ኣካየዲ ስራሕ ምምሕዳር ንኡስ ዞባ ተሰነይ ኣቶ ተስፋዝጊ ዑቕባዝጊ ንኤሪና ኣብ ዝሃቦ ሓበሬታ፣ በቲ ንኣስታት 2 ሰዓት ዝወቕዐ ዝናብ ካብ ሩባታትን ጎላጉልን ፋንኮ ዝተበገሰ ብርቱዕ ውሕጅ ናብ ደቡባዊ ምዕራብ ክፋል ከተማ ተሰነይ ብምእታዉ ነቲ ሓደጋ ከም ዘስዓበ፣ እንተኾነ ኣብ ህይወት ሰብ ዝወረደ ጉድኣት ከም ዘየለ ኣፍሊጦም። ህዝቢ፣ ኣባላት ሓይልታት ምክልኻልን ካልኦት ኣካላትን በቲ ሓደጋ ንዝተሃስያ 282 ስድራ ቤታት ንምርዳእ ውሁድ ጻዕሪ የካይዱ ከም ዘለዉ ጠቒሱ ድማ፣ ሎም ዘበን ምስ ዘሎ ጥሉል ክራማት ህዝቢ ኣብ ምንቅስቓሳቱ ልዑል ጥንቃቐ ክገብር ኣዘኻኺሮም። በቲ ውሕጅ ዝዓነወ መእለዪ ውሕጅ ዳግማይ ሓደጋ ከይስዕብ ብምትሕብባር እዚ ምክትታል ሰሜን ምዕራብ ዶባትን ኩባንያ ህንጻ ሰገንን ይጽገን ከም ዘሎ እውን ሓቢሮም። ኣካያዲ ስራሕ ምምሕዳር ንኡስ ዞባ ተሰነይ ኣቶ ተስፋዝጊ ዑቕባዝጊ ኣብ መወዳእታ ንዝሰላሰል ዘሎ ስራሕ ብምምጓስ፣ ህዝቢ በብከባቢኡ ተወዲቡ ንግዳያት ደገፍ ክገብር ኣተሓሳሲቡ። ዝስዕብ ዜናታት ሃገራት ወጻኢ ክኸውን ዝኸበርኩም ተዓዘብቲ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ኤውሮጳዊ ሕብረት ንዲፕሎማስያዊ ዝምድናታት ኣብ ሓደጋ ዘእቱ ንጥፈታት የካይድ ከም ዘሎ መንግስቲ ቬኔዙዌላ ከሲሶም። እዚ ዝተገልጸ፣ እቲ ሕብረት ነቲ ፕረዚደንት ኒኮላስ ማዱሮ ዝተዓወተሉ ፕረዚደንታዊ ውጽኢት ቬኔዙዌላ ኣፍልጦ ከም ዘይህቦ ድሕሪ ምግላጹ እዩ። ኤውሮጳዊ ሕብረት ኣብ ውሽጣዊ ጉዳያት ሃገሩ ዝገብሮ ዘሎ ምትእትታው ከቋርጾ መንግስቲ ቬኔዙዌላ ብ31 ነሓሰ ጸዊዑ። ኣብ ልዕሊ ቬኔዙዌላ ተደጋጋሚ ተጻብኦታት ከተካይድ ዝጸንሐት ኣሜሪካ፣ ነቲ ውጽኢት ከም ዝነጸገቶን ኣብቲ ምርጫ ንዝተሳዕረ ቀንዲ መቐናቕንቲ ፕረዚደንት ማዱሮ ዝነበረ ኤድሙንዶ ጎንዛለዝ ኣፍልጦ ከም እትህብን ኣቐዲማ ምግላጻ ይዝከር። ሃገራት ምዕራብ ብሓፈሻ፣ ኣሜሪካ ድማ ብፍላይ ፖለቲካውን ቁጠባውን ረብሓታተን ንምስማር ዝሕግዝ መራሒ ኣብ ስልጣን ንምምጻእ ኣብ ዝተፈላለያ ሃገራት ምትእትታዋትን ሸርሕታትን ክትገብር ምጽንሓ ጸብጻባት የረድኡ። ፕረዚደንት ኒኮላስ ማዱሮ ኣብ ዝሓለፈ ወርሒ ሓምለ ኣብ ዝተኻየደ ምርጫ 52% ድምጺ ብምርካብ ከም ተዓወተ ኮሚሽን ምርጫ ቬኔዙዌላ ኣብ እዋኑ ምሕባሩ ዝዝከር እዩ። ህዝባዊት ሪፓብሊክ ቻይናን ፊሊፒንስን ብጉዳይ እቲ ትማሊ 31 ነሓሰ ኣብ ባሕሪ ዶብ ቻይና ኣብ መንጎ መራኽበን ዘጋጠመ ምግጫው ንሓድሕደን ይወቓቐሳ ኣለዋ። መርከብ ፊሊፒንስ ኣብ ንቡር ምንቅስቓስ ንዝነበረት መርከብ ሃገሩ ደይ መደይ ኢላ ከም ዝገጨወታ ዝኸስስ ሓይሊ ባሕሪ ቻይና፣ ፊሊፒንስ ሙሉእ ሓላፍነት ከም ትወስደሉ ሓቢሩ። ይኹን እምበር ነቲ ክሲ ዝነጸገ መንግስቲ ፊሊፒንስ፣ እቲ ግጭት ብኣንጻሩ ብመርከብ ቻይና ከም ተፈጸመ ወቒሱ ኣሎ። እዚ ሓድሽ ምዕባለታት ብሰንኪ ማያዊ እጀታ ኣብ መንጎ ክልቲአን ሃገራት ንዝጸንሐ ዘይምቅዳው ዘጋድድ ምዃኑ ናይ ቀረባ ተዓዘብቲ ይእምቱ። ኣብ ባሕሪ ዶብ ቻይና እጀታ ከም ዘለውን ዝምጉታ ቻይናን ፊሊፒንስን በቲ ጉዳይ ክወቓቕሳ ናይ ፈለማ ከም ዘይኮነ ዝሕብሩ ጸብጻባት፣ ኣብዚ ዓመት እዚ ግና መሊሱ ከም ዝኸረረ የረድኡ። ህዝባዊት ሪፓብሊክ ቻይና፣ ፊሊፒንስ፣ ቪየትናም፣ ማሌዥያ፣ ኢንዶኔዥያን ብሩኔይን ኣብቲ ማያዊ ኣካል እጀታ ከም ዘለወን ዝምጉታ ሃገራት እየን። ኣብ ሩስያ ኣብ 31 ነሓሰ 22 ሰባት ኣሳፊራ ትጓዓዝ ዝነበረት Mi-8 ዝዓይነታ ሄሊኮፕተር ብምውዳቓ ኩሎም ተሳፈርታ መይቶም። እታ ኣብ ርሑቕ ምብራቕ ሩስያ ኣብ ውሽጣዊ በረራ ዝነበረት ሄሊኮፕተር ካብ ዝተበገሰትሉ ቦታ ሒደት ኪሎ ሜተራት ድሕሪ ምጓዓዛ ዛጊድ ጠንቁ ብዘይተነጸረ ምኽንያት ከም ዝወደቐት ተገሊጹ። ኣብቲ ከባቢ ዝነበረ ግመ ዝዓብለሎ ሕማቕ ኩነታት ኣየር ጠንቂ ናይቲ ሓደጋ ክኸውን ከም ዝኽእል ዝሓበሩ እቶም ሰብ መዚ፣ ብዛዕባኡ ምርመራ ይካየድ ከም ዘሎ ኣረዲኦም። ኣብ ርሑቕ ምብራቕ ሩስያ ሓደጋታት ምውዳቕ ነፈርቲ ከጋጥም ናይ ፈለማ ከም ዘይኮነ፣ ብሰንኩ ድማ ሰብኣዊ ክሳራታት ከም ዝስዕብ ጸብጻባት ይጠቕሱ። ሚኒስትሪ ምክልኻል ጃፓን ዓመት 2025 ዝውዕል ክብረ ወሰን ዝሰበረ ወተሃደራዊ ባጀት ጠሊቡ። እቲ ሚኒስትሪ ዝዓበየ ክፋሉ ኣብ ሸመተ ሚሳይላትን ጸረ ሚሳይላትን ዝውዕል 59 ቢልዮን ዶላር ኣሚሙ ኣሎ። እቲ ባጀት እንተጸዲቑ፣ ጃፓን ኣቐዲማ ኣብ ሓደ ዓመት ነቲ ጽላት ካብ ዝሰላዓቶ መጠን ገንዘብ ዝዓበየ ክኸውን እዩ። ጃፓን ወተሃደራዊ ዓቕማ ንምድንፋዕ ካብ 2023 ክሳብ 2027 ዘገልግል ልዕሊ 300 ቢልዮን ዶላር ኣቐዲማ ከም ዝሰልዐት ጸብጻባት የረድኡ። እታ ሃገር ኣብ ግዝኣታ ዘሎ መዓስከራት ኣሜሪካ ብዓይነትን መጠንን ክሰፍሕ ኣብ ዝሓለፈ ቀረባ ግዜ ከም እተሰማምዐት እውን ይፍለጥ። ኣሜሪካ ኣብ ግዝኣት ጃፓን ዶኪናቶ ኣብ ዘላ 15 መዓስከራት ልዕሊ 50,000 ሰራዊት ኣስፊራ ከም ዘላ ይግለጽ። ዜናታት ንምዝዛም ቀንዲ ነጥብታቱ ክደግመልኩም። ፕረዚደንት ኢሳያስ ኣፈወርቂ ኣብ ዋዕላ ሽርክነት ቻይናን ኣፍሪቃን ንምስታፍ ቤጂንግ ኣትዩ። ብምኽንያት ዝኽሪ መበል 63 ዓመት ምጅማር ብረታዊ ቃልሲ ህዝቢ ኤርትራ ባህላዊ ምርኢት ቀሪቡ። ኣብ ንኡስ ዞባ ተሰነይ ዝናብን ውሕጅን ኣብ መንበሪ ኣባይትን ትሕተ ቅርጺ መጓዓዝያን ጉድኣት ኣውሪዱ። ኣብ ዜናታት ወጻኢ፣ ኤውሮጳዊ ሕብረት ንዲፕሎማስያዊ ዝምድናታት ኣብ ሓደጋ ዘእቱ ንጥፈታት የካይድ ከም ዘሎ መንግስቲ ቬኔዙዌላ ከሲሱ። ቻይናን ፊሊፒንስን ኣብ ባሕሪ ዶብ ቻይና ብመንጎ መራኽበን ብዘጋጠመ ምግጫው ይወቓቐሳ ኣለዋ። ኣብ ሩስያ 22 ሰባት ኣሳፊራ ትጓዓዝ ዝነበረት ሄሊኮፕተር ብምውዳቓ ኩሎም ተሳፈርታ። ዝኸበርኩም ተዓዘብቲ፣ ሎሚ ምሸት ዝተዳለወ ዜናዊ መሰናድኦ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ቡያ ስዒባ ትቐርብ መደብ እያ ክትከውን። ብወገነይ ግን ሰላም።